سلام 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 كبرات حواتي سلام كبرات تخاتلت مدبي سلام كما يتخون لكم أما لا كرنعات عالم تركبوا تخاتلت مدبي مجمرة سلام كلكم يدلي سلام نخلاتكم انقع كأنا مبل 34 نابزا خبرت علت بسلام أبصحكم كلكم يدلي تخاتلت مدبي انبار لو ما حنتي كلت أقدست أرستات حيزة متيكم الله تقدمي ترستي بزعبا سراويت TDF ወይ ከአናይ ትግራይ ሰራዊት አብዶባት ናይ ኤርትራ ምስቶም አብኡ ዘለው ሰራዊት ርክብ የካይድ ከም ዘሎን ነቲ በዓል ይድግፎ ከም ዘሎን ሓደ ቪድዮ ንእሽተይ ከሪአኩም ቀፂለ ከዓ ብዛዕባ ሰላም እንታይ ረብሓታት ኣለዎ ዝብልውን ክዛራረብ ማለት ይምሳኹ ስለዚህ እንቋዕ ናብዚ ክቡር ዝኾነ ዕለት መበል 34 ንመበል 34 ዝኽበር ዘሎ ክቡር معلت ناصنتنا بسلام ابصحنا خبلكم يدلي نخلاتكم ابرحقنا بقربان تركبوا تخاتلتي مدبي سلازي يوحنا اخبل يدلي حزب ارترا يوحنا اخبل يدلي كبر حزب ارترا يوحنا اخبل يدلي نخل حيلتات مكل خال ارترا يوحنا اخبل يدلي نبملؤ اب وصاء زركب ارتراوي ناي بحقي نهاجرو زقرقور نهاجرو تسرح نهاجرو زدكم سلام كبل يدلي يوحنا خبل يدلي مالتي امبارك قصيله لو معنتي حنتني اشتي فيديو خا قربلكم اتا فيديو خا بزعبا اخا صفح زبله مبره كهب يدلي مالتي اتا فيديو زي اتمثل اب كنباراتيو ازي تريو زلهم نايت دي اف سراويتيو انتي يغبرالو بتغنبارات حغوسو يغلص الله بزعبا 24 غنبت نتي نابتوم ناتنا سراويت كيدو عدمو نخبر خلو ايو زريئنا بز مالتي يا حجنتا يوزري النازي السلام صبوق يخيد مهلاوي زريئنا مالتي انتاي لكم نيره السلام زي عقاتي يقولون لكم نيره السلام زي زخون حيلي اي عقتوني نزق عقد زغل ولا حدا عقم زلو حيلي يلن حزبي ابغيس ويو سراويتكا تصنبير ويو اكتيفيستي تصنبيرو مايوم سلاز قدني كخول مالتي كابتو دس بلكا ነገር ግን كل جزء أب حدا تحساسب أي نبرني نمنتاينا نحنا إيرتراويان انتجارون كل جزء أب كينات نبرينا ممكن حسب لنا كم حزبي نمنتاي سلام زين جبر نمنتاي مفتح زين متص نمنتاي نبقط أبانا زين قوي نمنتاي كم تمز عبي زلوا هاجرات زين عبي زبلو أتحساسباتاتون كنا معبلا لنا سلامنتاي مسيلكم نحنا خو مخن بل انت زي كيلنا ندحريتنا تملسنا إلى نخيد معرابويان بزهابونا أجندا فنجي تخيلو مابو بعلوم يما حضروا مالتي سخان تتبع إسكا زروب حورة بحاصل زلو كل جزء تبع سخا نعري ويخدو مالتي تكنيشانات ناي بأسيهم تكنيشانات ناي سلام كنت زخونو تكنيشانات ناي بأسيهم معرابويان كلاتهم زو معبلات هاجرات نبلو نحنا قلنا من تاي فقادنياتات نخون نمنتاي سلام زي نمنتاي دا أصوم سلام ينبر له نمنتاي دا أنصوم زنبورم شجر عتيهم فايلهم عتيهم بسلام كنا بريحشان نايلهم مريضهم نمنتاي من عناهم زي من نيلنا كم تناتهم هيوت كم تناتهم نابرا كم تناتهم عن نبابرا زي من نيلنا عنا نمنتاي إذا كملس زلوا حتى يبعلنا يناخن ملسوا زلنا سلازي أوروبا وحبرتسي سلامي نبرو ريخمهم كن 100 عامات يوم تواجيهم 1 مليون حزبي كابزان إشتي هاجر دنمارك تبهال هاليقوم كابعال شودن معت حزب هاليقوم كابعال نروي معت حزب هاليقوم كفرنسا أودات زبهالو تساينو تتعافيهم كيف
ተጣፊኦም ተዋጊኦም عقيلهم سلام يحشنا إلهم ስለዚህ ንምንታይ ኢና ንሕና ኸ ነቲ ትማል ንሶም ዝሓለፍዎ ህይወት ተሞክሮም ዝኸድዎ ዘለዉ ምዕባለ ርኢና ገለ ነገር ክንወስድ ዘይንኽእል ንምንታይ ኢና ናይ ሰላም ኩሉ ግዜ ሰላም ብዝበሃል ደረጃ ደስ ዘይብለና ንምንታይ ኢና ፀረ ሰላም ንኸውን ፀረ ሰላም ትኸውን ተሊኻኮ ፀረ ቁጠባዊ ዕቤት ትኸውን ኣለኻ ፀረ ቶም ኣብ ግንባር ተገቲሮም ዘለዉ ኣሕዋትካ ትኸውን ኣለኻ ፀረ ህዝብኻ ትኸውን ኣለኻ ፀረ ዲሞክራሲ ትኸውን ኣለኻ ፀረ ኩሉ እኮ ኢኻ ትኸውን ፀረ ሰላም እንትኾንካ ሰላም ንኩሉ እዩ ዘምፅእ ሰላም ንኩሉ ንምነዮ ነገር እዩ ዘተግብር ስለዚ ኣብ ፅልእና ዝነብሩ ኣካላት ከም ዘለዉ ንፍለጥ ኣብ ኢትዮጵያ ኣለዉ ኣብ ምዕራባውያን ኣለዉ ንሕና እንተ ተፃሊእና ስልጣኖም ዘናውሑውን ከም ዘለዉ ክትፈልጡ ኣለኩም ስለዚ ናትና ሰላም ቀሊል ኣይኮነን ናትና ሰላም ቀሊል ዕቤት ወይ ለውጥ ይኮነን ንኹላትኩም ኣብ መላእ ዓለም ትርከቡ ተጋሩ ብፍላይ ከዓ ንናፅነትና ትድግፉ ዘለኹም ንሕና ከዓ ናፅነት ንደሊና ተጋሩ እንተኢልኩምና ጎንኹም ኣለና ማለት እዩ ነቲ ናፅነትና ሳፖርት ትገብሩ ዘለኹም ነቲ ናፅነትና ተተባብዑ ዘለኹም ነቲ ናፅነትና ብጣዕሚ ደስ ዝብል መልእኽቲ ትህቡ ኣለኹም ብዙሓት ተጋሩ ይርኢ ኣለኹ ማለት እዩ ስለዚ የመስግነኩም ከይመስገንኩም ክሓልፍ አይደል ንሱ ሰላም ዘምፅእ ንሱ ፍቅር ዘምፅእ ናይ ሓንቲ ሃገር ናፅነት እንተኣሚንካ ናይ ሓንቲ ሃገር ናፅነት እንተኸቢርካ ኢኻ ተኸባቢርካ ትነብር ስለዚ በቲ ትገብርዎ ዘለኹም ብጣዕሚ ምስጋናይ ወሰን የብሉን በዚ እግረ መንገደይ ክገልጾ ዝደሊ ብዛዕባ ሃገርነት ትግራይ ዝብል ኣባሃህላታት ኣለዉ ሃገርነት ትግራይ ተጋሩ ተደልዮሞ እንታይ ፀገም ኣለዎ ተጋሩ ተደልዮሞ ብሕጊ መሰረት በቲ ዘለዎም መሰል ተጠቂሞም ትግራይ ሃገር ክገብሩ ንዓይ እንታይ ይፅግመኒ ንዓይኒ ኤርትራዊ ወላ ሓንቲ ትፅግመኒ ነገር የለን ወላ ሓንቲ ትፅግመኒ ነገር የለን ትግራይ ሃገር ክትከውን ወላ ሓንቲ ትፅግመኒ የለን ሃገር ኩኑ ደስ ይብለኒ እኳ ደኣ ናብ ዕቤት ነተኩር እኳ ደኣ ናብ ምዕባለ ነተኩር እዛ ሓንጀ መንጂ ኢትዮጵያ እኮ ፀገም ክትረክብ ኮላኮ ብሄር ብሄረሰብ እንዳበለት ኣኻኺባ ሰላም ትኸልኣና ዘላ ሃገር እያ ሃገር እንተኾንኩም ናትና ከምኡ ዓይነት ፀገም ይቃለል ኣሎ ኮይኑ ይስማዓኒ እቲ ናባና ተተኩሮ ኣብ ሽግራ ኣብ ውሽጣ ሽግር ክመፃ ከሎ ናባና ትጥምቶ ኢትዮጵያ ይጎድል ኣሎ ማለት እዩ ስለዚ ኤርትራውያን እውን ክንመርፆ ዘለና ምርጫ ኣብ ሓደ ፖለቲካዊ ተሓሳስባ ኣይንበርን እዩ ክትቀይር እውን ኣለካ እዚ ዶ ይሓይሽ ክትብል ኣለካ ኢትዮጵያ ፋሕ ክትብል የብላን ኢትዮጵያ ክትብተን የብላን ኢትዮጵያ ሃገራት ክትከውን የብላን ሜይቢ ሃገራት ኮይና ንረብሕ እንተኾናኸ እንታይ መረጋገፅ ኣለኩም ኢትዮጵያ ሃገራት ኮይና ንሕና ንጥቀመሉ ረብሓታት ንዓብየሉ መንገድታት ሃሎ እንተኾይንኸ ኢትዮጵያ እውን ዕረፍቲ ትረኽበሉ ነገር እንተሃልዩ ኸ ሓደ ግዜ እኮ ሰብኣይን ሰበይትን እንተደይተሰሚዖም ይፋትሑ እሞ ምስ ተፋትሑ ዝረኽቦ ሰላም እውን ኣሎ ስለዚ ብሓይሊ ዝንበር ነገር የለን ተጓዕፂፅካ ዝንበር ነገር የለን ስለዚ ነዚ እንታይ ኢና ክንፍትኖ ኣለና ከም ኤርትራውያን ኢትዮጵያ ትብተን የብላን ኢትዮጵያ ሓድነት እንደሊና ገለ ትብሉ ኤርትራውያን ኣለኹም ወላ መርገፂ ኤርትራውን ከምኡ እዩ ግን ክንምዕብል ኣለና እንታይ ዘዋፃና እውን ክንፍትሾን ክንምርምሮን ኣለና ኣብ ሓደ ተተኺልካ ይንበርኒ ትፍትኖ እሞ ዘዋፃካ ትኾይኑ ካልእ መስርሕ ክትክተል ግድን ይኸውን ማለት እዩ ስለዚ ኣነ እንታይ ዝብል ሕጂ እውን ንሕና ኤርትራውያን ኮይና ተጋሩ ከዓ ተጋሩ ኮይኖም ሃገር ፈጢሮም ዝምድና እንተገበርና ዲፕሎማሲ እንተገበርና ከምዚ ናይ ኤውሮጳ ሕብረት ክፉት እንተገበርናዮ ዶብና እንታይ ፀገም ኣለዎ ብጀካ ዕቤት ወላ ሓንቲ ፀገም ኣይምፅእ ዕቤት ጥራይ ዘምፅእ ስለዚ ኩላትኩም እቲ ዝግበር ዘሎ ተጋሩ ዝኸይድ ዘሎ ናይ ሰላም ጉዕዞ ደስ ይዝብል 120 ኢለኩም ነይረ 140 ተጋሩ ከዓ ኣብ ናፅነት ኤርትራ ኣብ 24 ጉንበት ይሳተፉ ከም ዘለዉ ክሕብረኩም ይደሊ ሓቀኛ ሓበሬታ እዚ ንድላይኩም ሕተቱ ኮመንትኩም ሃቡኒ ይቐንየለይ ክብረት ይሃበለይ ላይክ ግበሩ ኩላትኩም ከይትርስዑ ሓደ ሰብ ከይርስዕ ላይክ ግበሩ ሰብስክራይብ ግበሩ ሸር ግበሩ ነዚ ሚድያ ዕብይዎ ሓወኹም ቴድሮስ ካብ ኤሪ 24 ሚድያ ብሩኽ ቅንያት ነፃነት ይግበረልኩም ተሓንዋሉ